سلاسي أملاك أبرهام ولدي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس عادو أملاك آمين. سلام እግዚአብሔር አምላክ መስኩላትኩም ይሁን ሰድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላክና ክሰበ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይሁኖ ከምኡን ነታረርት ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላክና ብዛሃቦም ቃል ኪዳን ብዛሃቦም ክብሪ ከከም ማዕርጎም ክብርን ምስጋናን ንዘለዓለም ንዖም ይኹን አሜን። ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በረኸትን ረድኤትን ናይ አቡነ አረጋዊ ዝኣምን አሜን ይበል። ደቂ ተዋህዶ ኩልኹም አቡነ አረጋዊ ጻድቅ ይሓልውኹም አሜን። ለካቲት 14 በዚ ዕለት ናይ እስክንድርያ ሊቀ ጳጳሳት ዝኸበረ አቦ አባ ቄርሎስ ሓረፈ። ንሱ ድማ ካብ አቦታት ሊቃነ ጳጳሳት መበል 75 እዩ። እዚ አቦ ፍጹም ካብ እትበሃል ዓዲ እዩ። ኣብዛ ዓዲ ድማ ቅሽና ተሾመ። ድሕሪኡ ካብዛ ዓዲ ወፂኡ ካብ ሃገረ ምስር ወፃኢ ናብ ዝኾነት ናይ ኢትዮጵያውያን ናይ ጉድጓድ ማይ ናብ ዘለዎ ናብ ናይ ቅዱስ ቪክቶር ገዳም በጽሐሞ ኣብ ውሽጣ ድማ ዓብይ ተጋድሎ እንደተጋደለ ብዙሕ ዘመናት ነበረ። ናይ ፍልጠቱን ቅድስንኡን ዜና ኣብ ሰምዐ ጊዜ ድማ ብዘይድልየቱ ሒዞም ኣብ ሃገር እስክንድርያ ሊቀ ጳጳስና ሸመዎ። ንኣባጊሑ ድማ ብጽቡቕ ኣተሓላልዋ ሓለወ። ኣብ ጊዜ ጸሎት ኣብ ውሽጢ ቤተ ክርስቲያን ክሰርሕዎ ዝግብኦም ንካህናት ስርዓት ሰርዐሞ። ኣብ ሽሞቱ ድማ 7 ዓመትን 9 ወርሕን 27 መዓልትን ገይሩ ብሰላም ዓረፈ። ንእግዚአብሔር አምላክና ምስጋና ይኹን በረኸቱ ድማ መስኩላትና ይኹን አሜን። ቅዱስ ሳዊሮስ ዘአንጾኪያ በዚ ዕለት ድማ ሃይማኖቶም ንዝቐንዐ ምእመናን መምህሮም ዝኾነ ናይ ሃገር አንጾኪያ ሊቀ ጳጳሳት ዝኸበረ አባ ሳዊሮስ ዓረፈ። ናይ ቅዱስ አዝማድ ካብ ሃገር ሮም እዮም። አቦ ድማ ስሙ ሳዊሮስ ዝበሃል ኤጲስቆጶስ እዩ። ንሱ ድማ ስለ ንስጥሮስ ኣብ ከተማ ኤፌሶን ጉባኤ ኣብ ዝኾነ ጊዜ ምስ 200 አቦታት ኤጲስቆጶሳት መጻ። አቡ ድማ ከምዚ ዝብራ ይረአየ። ካባኻ ዝውለድ ወድኻ ስሙ ድማ ከም ስምካ ሳዊሮስ ተባሂሉ ዝጽዋዕ ንሱ ንዝቐንዐ ተዋህዶ ሃይማኖት ከጽንዓ እዩ። እዚ ኤጲስቆጶስ ኣብ ዝዓረፈ ጊዜ ድማ ንወዱ ሳዊሮስ ኢሉ ጸውዖ። ካብ ናይ ቤተ ክርስቲያን ወፃኢ ዝኾነ ድማ ኩሉ ጥበብ ተምሃረ። ካብ መምህሩ ወፂኡ ድማ ናብ ሓደ ቦታ እንዳተጓዓዘ ከሎ ኣብ በዓቲ ነፍሱ እስርቲ ገይሩ ዝነብር ጻድቕ ሰብ ተረኸቦ እሞ ብኡ ድማ ደስ ኢልዎ ድማ ናይ አንጾኪያ ሊቀ ጳጳሳት ሃይማኖቶም ንዝቐንዐ ምእመናን መምህሮም ንዝኾነካ ኦ ሳዊሮስ ንዝኾንካ ኦ ሳዊሮስ ምምጻእኻ ሰናይ ይበሎ። ሳዊሮስ ድማ ከቶ ከይፈለጦ ብስሙ ኣብ ጸውዖ ጊዜን ዝገበረሉ ድማ ኣቐዲሙ ቅድሚ ምዃኑ ብምዝራቡ ተደነቐ። ድሕሪኡ ሳዊሮስ ትሩፋት ብምስራሕ ዓበየ። ጉንን ስሙን ዜናኡን ድማ ተሰምዐ። ኣብ ናይ ኣባ ሮማኖስ ገዳም ድማ ምንኩስና ተቐቢሉ ዓብይ ተጋድሎ ተጋደለ። ንትሩፋት ስራሕ ድማ ብጣዕሚ ዝተጸምደ ኾነ። ዝኸበረ ወንጌል ኣብ ጎቦ ዝተሰርሐት መንደር ክትስወር ኣይትኽእልን ከም ዝበለ ዜናኡ ብኩሉ ተሰምዐ። ናይ አንጾኪያ ሊቀ ጳጳሳት ኣብ ዝዓረፈ ጊዜ ድማ ኤጲስቆጶሳት ነዚ ዝኸበረ ሳዊሮስ ክሸምዎ ተሰማሚዖም
بزيد اللي توصيدم أبها قرآن تركيا ليكبب بسنا شموه أبشموت دما كساب جاف عالم نزلا بيت كريستيان برهان كون الله أب كله هاجر نابزلو منافقان كحاديان تمرتو أبز بصحي جزي كل التأف كم زلو بلح سيفي نقبرو من سراحو من يبتات اسنبرام دحر قلوب معلتات أماني نقص ميتو أب كندو سمو يوست يانوس زبها المنافق نقسا إتا نقستي سبيتو جن هايمانتا زغنعا إيو سما دما تودرا يبهال نقص دما ناي كيل كيدون نابز خونت نابز رخصت هايمانتو نزيز خبره أبو كأتو يفرارحو نبرام نسجن فريحو أيتأززلون قطعو زفرحة مسيلو دما أبلعليو أبزيحو تقطعا قطعو أبزي فرحة كزير ما بحبو كقتلو تماخرام نقستي تودرا كافليت أكاب كلمة نقص كهادم نليك باباسات أو نساويروس مخرطو نسدما بحبو وطيو قلل بلا እግዚአብሔር ናይዚ አቦ ሞት ስለዘይ ፈቀደ ስለናይ ምእመናን ጥቅሚ አለው እሞ ብላይ ተራ መነኮስ አምሳል ኮይኑ ድማ አብ ጎቦታትን ገዳማትን ዝዘዋወር ንምእመናን ዘተባብዕ ኮነ ስካ አብ ትባል ዓዲ ድማ ስሙ ዶርታኦስ ዝበሃል ቁኑዕ ምእመን በዓል ጸጋ ተቐሚጡ ከሎ ጎይታና በአዳው ብዙሕ ዘደንቕ ተአምራት ገበረ ስካ አብ ዝተባሃለ ዓዲ ድማ كساب زعرف أب زغنعت هايمانوت توهدو كتسنعو نخلهم يمهرم نبرا نحرقو نبز القدام زقاق أفلسوو نكزيابير أملخنا مسكنا يخنو نعنا دما بصلوت نايزيز آدك أبونا يمحارنا أمين أبا يعقوب بزعلت ناي اسكندريا لك باباساس زخبر أبا يعقوب أعرفه أزي قدش دما كاب أبوتات لك أنا باباسات مبل حمسا يو أزي أبو المتوز زبهال لاي جبسي نقص كاب زنقس أب 17 عامتو تشوما نسو دما نمكوننن نولد هيرون رشن حاوز خونيو أب زمن إذي أبو دما ناي أسكتس قدامات تحديثا منكوسات نابعن تملسو أفون أب تبهال عد سمو مقارس زبهال سب نبرام نايزي أبو ناب أبا يعقوب مسيو نبيتو بمخاد نبيتو كبار خلو لمنا نسو دما مسؤو كدا حاميمو نزنبرا ودو دما ناي أبا يعقوب أقربو كمزيل لمنا بزيك أولاد سلزي باللي أو أبوي رارها اللي نسؤون أنه متى سلقو نابك جابهر كتلمنا اللي يلمنك ألغو بلو أبا يعقوب دما كم امنتك يخون الكاز ودي أي تفرح بلو نتيجة عندما كبابو تقبلو حقيفو أبلعليو سألي أمو بملكة تأمر تمسكال دما أما اعتبلو سلاو دما نابق زيابير لمنا ويتانان أملخنان مدحانينان إيسوس كروسوس دما لمنا أو تقبلا مو نتيجة عن نفسي دما تمليسا يعينتو غلطا كابموت دما دحينو تنسا نأبو دما ودخا وسر زودي زموتا سلازخنا أيكونن سلازدك أسي ينبر بلو أبو نايته هتسان دما نزي زدنق صراح عبزر آية جزي بتعمي فرحة كاب غنزبو دما فرق ونمسوات هبو إلو هابو نسو دما ناب يرسالم لإخو حيمانتو من زغنعا مؤمنان كلهم نابعا عبز متقجي متقعيد كتكون بيت كريستيان سرحالو ناي آنت أوكيا ليك أباباسات ديوناسيوس دما ناب مصر عبز متقجي مس أبا يعقوب تراخيبو مسؤ قرب معلتات تقميطو ناب هاجرو تملسا أزي قدس أبا يعقوب دما أبشمتو 10 عامتن 8 ورحن 3 معلتن جيرو بالسلام عرفة برخاتو مسكولاتنا تنبر نجزابير أملخنا دما مسكانا يخنو بزعلت دما ناي قدسان داريوس ناي باولوس ناي أكو دراس ناي ليدنا بعالميو برخاتهم مسكولاتنا تنبر نجزابير أملخنا دما مسكانا يخنو آمين آمين لكاتيت 14 زخبرو عمتا وناي قدسان بعلات قدوس ساويروس زان تسكيا قدوس كيرلوس ليك باباسات أبا يعقوب ليك باباسات قدوس داريوس قدستي ليدنا آمين بورحاوي بعلات دما أبونا أرقاوي زميكائيل
ቅዱስ ገብረ ክርስቶስ መርዓዊ ቅዱስ ቪክቶር ሐዋርያ ቅዱስ ሙሴ ናይ እግዚአብሔር ሰብ አባ ስምዖን ገዳማዊ አባ ዮሐንስ ጻድቅ አደና ቅድስት ነሳሒት አሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብርን ምስጋናን ይግብኦም። ከምኡውን ንዓና ካብ ኩሉ ጸላኢ የናግፉና ብጸለቶም መድኃኔ ዓለም ብጸለቶም ብንምዓቶም ብተጋድለኦም ብሰማዕትነቶም መድኃኔ ዓለም ይምሓረና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓሃን መላእክት ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።